ሶኒ 21 መጋቢት ቀዳማይ ትሕዝቶ ዕለታዊ ዜና ስፖርት እንሆ ሰናይ ምክትታል። ስፓኛ ካብቲ እንግዶም ውድድራት ቅድድም ብሽክለታ ብዘይካቲ ን21 መዓልታት ዝጓዓዝ ቮልታ ስፓኛ ብደረጃ ወርሉ ቱር ተዓቂኖም ንሰሙን ካብ ዝጓዓዝ ውድድራት ካብ ዝዓበይ ዝኾነ ቮልታ ቺክሊስታ ካታሎኒያ ካብ ሎም ሰኒ ጀሚሩ 7 መድረኻት ምሽፋን ክካየድ ክቕንዮም ክልተ ኤርትራውያን ተቀዳድምቲ መራሃዊ ቅዱስ ምስ ሓዳስ ክለቡ ኢኤፍ ኤዱኬሽን ኢዚ ፖስት ኣማኒኤል ገብረ ዝጋብሄር ድማ ምስትሬክ ስጋፍሬዶ ኣብዚ ውድድር ክሳተፉ እዮም። መርሃዊ ቅዱስ ካብ ክለብ ኣስታና ናብዛ ኣሜሪካዊት ጋንታ ካብ ዝፅምበር ብደረጃ ወርሉትር ዝዕቅን ዙርኤኢ ንጥፈታቱ ድሕሪ ምኽፋት እዩ ደጊሙ ኣብ ካልእ ደረጃ ወርሉትር ውድድር ኣምሪሖም። ኣማኒኤል ገብረ ዝጋብሄር ድማ ኣብ ክልተ ኣብ ፈረንሳ ዝተኣንገዱ ዙራት ቱር ደ ኣልፕስን ቱር ደ ላ ፕሮቪንስን ተሳቲፍ እዩ ናይዚ ዓመት ቀዳማይ ደረጃ ወርሉትር ውድድር ከካይድ። ሎምሶኒ ቀዳማይ መድረኽ 171 ነጥቢ 2 ኪሎ ሜትር ብምሽፋን ዝብገስ ኮይኑ ብርክ ዝበሉ ስሙያት ሓኾር ተዓቐብ ተቀዳድምቲ ሓቂፉ ክኽፈት። ካብ ዜና ቅድድም ብሽክለታ ከይወፃና ምስ ማሌዥያዊት ክለብ ተሬንጋኡ ፖሊጎን ሳይክሊን ቲም ኣብ ምቅድዳም ዝርከብ መትከል ኢዮብ ኣብ ቱርክብ ዝተኣንገደ ናይ ሓደ መዓልቲ ክላሲክ ውድድር ንወድ ጋንቱ ዩክሬናዊ ኣናቶሊ ቡድያካ ተኸቲሉ ካልኣይ ተርታ ሒዞም። ዘይካዚ ሳልሳይ ተርታ ደሓዘ እውን ወዲ ክለቦ ምስ ሰናይ ባር ብምንባሩ ክሊን ስዊፕ ተባሂሉ ዝግለጽ ጽሩይ ዓወት 3 ደቂ ጋንታ ኣብ ፖዲም ብምድያብዮም ወዲዮሞ። ዓቐብ ደይባን ዝተወድአ እዛ መድረኽ ኣናቶሊ ንመትከል ብ5 ካልኢት ንሰናይ ባር ድማ ብ22 ካልኢት ፈንቲቲ ተዓዊቱላ። ንዝሓለፉ ዓመታት ብሪያል ማድሪድ ክቕለ ዝፀንሐ ግጥሚ ኤል ክላሲኮ ትማል ሰንበት እውን በታ ካብ ብሉፃት ክለባት ኤውሮጳ ዝጊዜ ምዃና ክእምነላ ፀንሐን ንፒኤስጂ ዝገለፈትሉ መገድን ኣብ ላሊጋ ኣንፂፋቶ ዝፀንሐት ናይ 10 ነጥቢ ፍልልይን ሓይሊ ፈጢሩላ ብምፅንሑ ብቐሊሉ ንባርሴሎና ክትረትዕ ዝተገመተት ማድሪድ ካብ ተዘከርቲ ኣብ ሜዳ ኣዘጋጠማ ዘሕፍር ስዕረት 4 ባዶ ክትስከም መኽኣላ ኣብ ፀብጻብ ብሰፊሑ ተኸታቲልኩም ኣለኹም። ብምቕፃል ድሕሪ ትፀወታ ካብ ዝተላዕሉ ትዕዝብታት ወስኪ ንበል። ቀዳማይ ዘሕፍር ግን ከዓ ማድሪድ ገና ናይ 9 ነጥቢ መሪሕነት ኣለዋ። እታ ሕማቕ ናይ ማድሪድ ምፅሓፍ ዘይትኽእል ጋዜጣ ማርካ ዝበለቶ እዩ ማድሪድ ኣቐንዛዊ ስዕረት እያ ተሰኪማ ወፅያ ብባርሴሎና እሞ ድማ ኣብ ሳንቲያጎ በርናቦ 4 ብባዶ ከዓ ፍጹም ኣዕናዊ እዩ። ይኹን ግን ኩሉ ነገራት ኣብ እግራ እዩ ዘሎ። ንባርሴሎና ብ12 ነጥቢ ትበልፃ፣ ባርሳ ሓደ ፀወታ ተረፉን እንተለዋ። ሪያል ማድሪድ ለካቲት 15 ኣብ ፓሪስ ብፒኤስጂ ምስ ተሳዕረት ንተኸታታሊ 5 ግጥማት ክትዕወቶም ዝፀንሐት ከምዚ ዓይነት ውፅኢት ከጓንፋ ዝሓሰበ ከም ዘይነበረ እውን ማርካ ፀብፂባ። ካልኣይ ተረፍ ፀወታት ኣብ መሪሕነት ዘላ ማድሪድ እንታይ መሰል? ሪያል ማድሪድ ኣብ ልዕሊ ሰቪያ ኣንፂፋቶ ዘላ 9 ነጥቢ ፍልልይን ምናልባት እውን ባርሴሎና ንተረፍ ፀወታ ምስ ትዕወት ናብ 9 ነጥቢ ክወርድ ንዝኽእል ፍልልይ ዓቂባ ንክትወፅእ ዝኸብድ ሰሌዳ ፀወታ ድዩ ኣብ ቅድሚኣ ዘሎ ወይስ ንዓበይቲ ግጥማት ኣሕሊፋቶምያ ዝብል ሕቶ ክላዓል ባህርያዊ እዩ። ተሪፈን ዘለዋ 9 ፀወታት ምስ ንርኢ ኣንጻር ሰልታ ቪጎ ካብ ሜዳኣ ወፃኢ፣ ምስ ጌታፍ ኣብ ሜዳኣ፣ ምስ ካልአይቲ ዘላ ሰቪያ ካብ ሜዳኣ ወፃኢ፣ ምስ ኦሳሱና ካብ ሜዳኣ ወፃኢ፣ ምስ ስፓኞል ኣብ ሜዳኣ፣ ምስ ራብዒይቲ ዘላ ጓል ከተማኣ ኣትሌቲኮ ማድሪድ ኣብ ግጥም ደርቢ ካብ ሜዳኣ ወፃኢ፣ ምስ ሌቫንተ ኣብ ሜዳኣ፣ ምስ ካዲዝ ካብ ሜዳኣ ወፃኢ፣ መወዳእታ ድማ ምስ ሓምሸይቲ ዘላ ሪያል ቤትስ ኣብ ሜዳኣ ኣዝዩ ጥንቁ ፀወታ ተሪፍዋ ኣሎ። ካብዚ 9 ግጥማት እቲ 3 ምስ ካብ 5 ላዕለዎት ጋንታት ምዃን እዩ። ኣብ መንጎ ዝግጥማት ድማ ምስ ቸልሲ ክልተ እግሪ ናይ ርብዒ ፍጻሜ ፀወታት ኣለዋ። ናብ ፍርቂ ፍጻሜ እንተሓሊፋ ድማ ካብ ሊቨርፑልን ቤኔፊካን ምዝሓለፈት። ሳልሳይ ዣቪ ንቅድ ቲኪታካ መሊሶም ንሮናልዶ ኮማን ተኪኡ ንበትረ ስልጣንዛ ኣብ ከቢድ ቀውሲ ዝነበረት ጋንታ ክሕዘን ከሎ ምስቲ ተመክሮ ዘይነበሮ ብቕጽበት ክፈሽል ናይ ዝበዝሑ ትፅቢት እዩ ነይሮም። ዋላ እኳ ባርሴሎና ንእትኽተሎ ቅድ ፀወታት ካብ ለማስያ ጀሚሩ ጽቡቕ ገይሩ ዝፈልጦን ብዓብኡ ድማ ብጓርዲዮላ ሰልጠነን እንተነበረ ግን ከዓ ባርሴሎና ብውድቀት ቁጠባ እናተፈራኸሸት እያ ጸኒሓቶም። ግዳ ሓቂ ናይ ባርሴሎና 1.2 ቢልዮን ኤሮ በፂሑ ተባሂሉ ዝግለጽ ዕዳ ወርሒ ጥርሳ ባይታ ሽግር ከም ዘለዋ ዘፍልጥ ኣይነበረን። ንኦቦምያንግ ፈራን ቶረስን ኣዳማ ትራውረን ጥራይ ካብ መድረኽ ፕሪምየር ሊግ ብምምጻእ ንቐዳማይ መስመራ ኣጎልቢታ
ፔድሪ ነዊሕ ካብ ዝወሰደሉ ማህረምቲ ተመሊሶም ደንበለ ንዛ ክለብ ዝነበሮ ጸገማት ንሱን እታ ጋንታን ንድሕሪት ገዲፎም ክሳብ ክራማት ክጠቃቀሙ ብዝተሰማምዕዎ መሰረት ሕጂ እቲ ዝበለጸ ተጻወታያ ኮይኑ ይርከብ። ብዓብኡ ግን ኣብ ቀጠራዊት ጋንታ ለውጥን ፅኢልካ ኣብ ባርሴሎና ተመሳሳሊ ስራሕ ክዓምም ከመያ ቢልካ ትፅበዮ ዝተባሃለ ዣቪ ኣብ ውሽጢ 4 ኣዋርሕ ዘእምን ለውጢ ከሲቶም። ካብ መጀመርያ ኣተሓሳስ ክሳብ ሕጂ ኣብ ላሊጋ ይተሰዓረን ነታ ኣብዚ ሊግ መዳርግቲ የብላን ክትበሃል ዝፀንሐት ማድሪድን ኣሰልጣኒኣ ካርሎ ኣንቸሎትን ድማ እቲ ብሉፅ ቅዲ ፀወታ ኣርእዎምን 4 ብባዶ ድሂኽዎምን። ራብዓይ ቤንዚማ እንተዝህሉ ክሳብ ክንዲ ምንታይ ውፅኢት ምተቐየረ? ሪያል ማድሪድ እቲ ዝቐነየ ልሙድ ቅዲ ፀወታ 4-3-3 ክትቅይር ተገዲድያ ኣብ ዝግጠም። ቤንዚማ ብዘይምንባሩ ብዘይፍሉጥ ኣጥቃዓይ ንሞድሪች ንቅድሚት ደፊኣ ተፃዊታ ማእከል ሜድኣ ካሲሚሮን ፌደር ቫልቬርደን ኩዕሶ ኣንጻር ጋንታ ዝዘርጉ ብሓባር ሒዙ ምስላፉ ፈጠራውነቱ ክጎድል ናይ ግድን ነበረ። ብዓብኡ ግን እቲ 22 ሾታት ላሊጋ መዝጊቡላ ዘሎ ቤንዚማ ኣብ ቅድሚት ዘይምንባሩ ምክልኻል ባርሴሎና ንቬንሰስ ምክትታል ጥራይ ስራሕ ኮይኑ ወምስዮም። ግን ከ እቲ ኩዕሶ ዘየተንክፍን ንሱሳ ሚእታዊት ሚዛን ፀወታ ዝረገፀን ቅዲ ፀወታ ባርሴሎና ቤንዚማ ስለዝነበረ ጥራይ ዕዕርዩ ምወረደዶ መልሱ ክንዲየና እዩ። ማድሪድ ከም ጋንታ ብዛ ምሸት ንባርሴሎና ዝኸውን ዓቕሚ ኣይነበራን ኢልካ ትሰግሮ ጥራይ እዮም። ሓምሻይ ኦቦምያን ግን ፈራን ቶረስን እቶም ብሉፅ ምፍራም ወርሒ ጥሪ ዓበይቲ ጋንታታት ከም ንቡር ኣብ ማእከላይ ዓመት ኣብ ዝኽፈት መስርሕ ምስጋር ዝተጋነነ ዓብ ለውጢ ዘምፅእ ምፍራም ከካይዳ ኣይረኣያን። ባርሴሎና ግን ነዚ ዓመተ ውድድር ብኣዝዩ ትሑት ብቕዓት ምስ ጀመረታ ንወርሒ ጥሪ ልዕሊ ክራማት ሪኣ ክትሰርሐላ ተገዲድ እያ። ብመጀመርያ ኣብ 11 ግጥማት ዛ ክለብ ተሰሊፉ 9 ሾታት ተመዝጊቡ ዝርከብ ኦባሜያንግ ምስቲ ኣብ ኣርሰናል ንልዕሊ ሓደ ወርሒ ኩዕሶ ከይቀልዐ ዝሓለፎን ኣብ ዋንጫ ኣፍሪቃ ዘጋጠሞ መኻልፍን ከይዱ ከም ኦዚል ካብ ስክሪን ዓበይቲ ማዕከናት ዜና ህልም ክብል ኣብ ትፅብየዩ ብፍሉይ ምርድዳ ምስ ደንበለ ናብ ቀዳማይ ደረጃ ብቕዓት ተመሊሱ ዝርከብ። ኣብ ማንቸስተር ሲቲ ከም ኮራስ ጥራይ ዝረአ ዝነበረን መብረቶም ኣብ ቅድሚ ዝርከቡ ብርክ ዝበሉ ስምያት ተጻወቲ ዝነበረ ፈራን ቶረስ ድማ ባርሳ 55 ሚልዮን ዩሮ ዝኸፈለትሉ ምኽንያት ድሮ መልሲ ሂቡሉ ይርከብ። ሻድሻይ ሪያል ማድሪድ ንሃላንድ ሕሊፋ ክትቦ የብላን። ምኽሪ ጋዜጣ ማርካይ እዝውን ባርሴሎና ናብ ተወዳዳርነት ክትምለስ ነዊሕ ዓመታት ክወስደላ እዩ ተባሂሉ ተተንቲኑ ንዝፀንሐ በዛ ምሸት ብዘመዝገበቶ ዓወት ጥራይ ሙሉእ ብሙሉእ ንኣረኣእያ ለዊጣ ቶላ ኣብ ምዕዳግ ሚባፐ ፀቒጣ ጥራይ ክትሰርሕ ምፅናሓን ንሃላንድ ዳርጋ ካብ ራዳራ ብምውፃእ ናብ ባርሴሎና እንተኣተወ እውን ዘሰክፋ ዘይምዃንያ ተረዲኣቶ ፀኒሓ ማድሪድ። ድሕሪ ዝስዕረት ግን ዝመፅእ ዓመት ንሃላንድ ትውስኽ ባርሴሎና ድቃስ ከም ዘይትህባ ዝተገንዘበት ጋዜጣ ማርካ ማድሪድ ንሚባፐ ንሃላንድን ከተፈርም ፀዊዓላ። ሻብዓይ ሻምፒዮን ናይ ምዃን ተኽእሎ ይህልወና እዩ። ዣቪ ድሕሪ ዝዓወት ብሓደ ፀወታ ተሪፎም ብ12 ነጥቢ ተበሊፆሞ ዘለው ዋንጫ ላሊጋ ናይ ምዕታር ተኽእሎኦም ከም ዘብቅዕ ክሪኦ ይደለየን። ዋንጫ ክንዓትር ንኽእል ዶ ኣይንኽእልን ብዙሕ ዝፈልጦ የብለይን። ክንዓትር ንኽእል ንኸውን፣ ግን ከኣ ቁሩብ ዶንጊና ጀሚርና ኣሎና። ካብ ሪያል ማድሪድ ኣዕሪና ንበልፅ ነርና። ኣብ ሜዳኣ ትፃወት ዘላ ጋንታ ኢና መሲልና። 5-6 ሾታት እውን ብቐሊሉ ከነመዝግብ ንኽእል ነርና ኢና። ባህ እተብል መዓልትያ ከም ኣሰልጣኒ ጥራይ ዘይኮነ ከም ደጋፊ ባርሳ ምዃነ ይመጠን እውን ኢሎም ካርሎ ኣንቸሎቲ ኣሕፅር ኣቢሉ ናተይ ጌጋ እዩ ነዚ ስዕረት ኣብፅሑና ረሲዕናዮ ንቅድሚት ክንጥምጥ ጥራይ እዩ ዘሎና ኢሎም ማል ሰንበት ሴሪኣ ንዓብ ግጥም ደርቢ ከተማ ሮማ እንጊዶ ሞሪኖን ሮማን ንላዝዮ 3 ብባዶ ዕዕንዮም ኣብ ሰሌዳ በሊፆማ ምስ ሓምሻይ ተርታ ተማዕራርዮም። ካብ ቸልሲ ናብ ሮማ ካብ ዝሰጋገር ካብ ዝበለፁ ኣጥቃዕቲ ኣብቲ 5 ሊጋት ኤውሮጳ ንምዃን በቂዕ ዘሎ እንግሊዛዊ ቶሚ ኣብርሃም ፀወታ ብግስ ምስ በለ ሓደ ድቕ ከይመልአ ሸቶ ብምዝጋብ ንርእሲ ሮማ ኣቕኒዑ ንላዝዮ ድማ ሞራላ ሰፊፋ ክትብገስ ገይሮም። መበል 22 ድቕ ካልአይቲ ሸቶ ዘመዝገበ ቶሚ ኣብርሃም ኣብ ዓመተ 2022 ኣብቲ 5 ዓበይቲ ሊጋት ኤውሮጳ ኣመዝጊቦ ብዘሎ 12 ሾታት ሊግ ብሉዋንዶቭስኪ ጥራይ ይብለጽ። ቅድሚ ዕረፍቲ ኣብቲ ናይ ሓባር ሜዳ ዝግልገላሉ ኦሎምፒኮ ስቴድዮም ህልም ኢላ ጠፊኣ ዝነበረት ላዝዮ ክሳራታታ ከተውሕድ ኣይከኣለትን። ፔሌግሪኒ ኣብ መበል 4 ብመገዲ ቅላዕ መቕጻዕቲ ሳልሰይቲ ሸቶ ደጊሙ ሮማ ብናይ ቅድሚ ዕረፍቲ ዘይትንከፍ ብቕዓታ 3 ብባዶ ተዓዊታ ወፅያ። ቶሚ ኣብርሃም ድሕሪ 6 ዓመታት ቀዳማይ እንግሊዛዊ ኣጥቃዓይ ኣብ ሓደ ዓመተ ውድድር ኣብ ሴሪኣ 14 ሾታት ዝበጽሐ ብምዃን ምስ ኣጥቃዓይ ኢንተር ሚላን ዝነበረ ግሬይ ሂንቸስ ተማዕራርዩ። ብዘይካዚ ኣብ ግጥም ደርቢ ከተማ ሮማ ሸቶ ዘመዝገበ እንግሊዛዊ ክኸውን ድማ ፖል ጋስኮይን ንመወዳእታ ግዜ ብ1992 ድሕሪ ዘቁፀራ ሸቶ ይክኢሉ በታ ኣብ መበል 56 ካልኢት ዘመዝገባ ቀዳመይቲ ጎሎም። ጁቬንቱስ ንሳለርኒታና ዓዲማ 2 ባዶ ድሕሪ ምዕዋታ ሳልሰይቲ ንዘላን ብተደጋጋሚ ነጥቢ ኣብ ምድር ባይን እትርከብን ኢንተር ሚላን ተወጢፋታ። ኢንተር ሓደ ፀወታ ተሪፍዋን ከሎ ንጁቬንቱስ ብሓንቲ ነጥቢ ጥራያ ትበልፃ።
ኤስ ሚላን ብሱሳን 6 ነጥብ ቀዳመይቲ፣ ናፖሊ ብሱሳን 3 ነጥብ ካልአይቲ፣ ኢንተር ሚላን ብሱሳን ነጥብ ሳልሰይቲ፣ ጁቬንቱስ ብ59 ነጥብ ራብዒቲ፣ ኣትላንታ ብ51 ነጥብ ሓምሸይቲ፣ ሮማ ድማ ብ51 ነጥቢ ካብ ራብዓይ ትርታ ብ8 ድሒራ ሻድሸይትላ። ኢንተር ሚላንን ኣትላንታን ሓደ ፀወታ ትርፍ ዘለዎን ጋንታት እየን። ኣብ ግጥማት ኩዕሶ እግሪ ሆላንድ ኤር ዲቪዜን ኣብ መንጎ ኣያክስ ኣምስተርዳምን ፌኖርዱን ዝካየድ ልዑል ትፅቢት ዝግበረሉ ግጥም ቅድሚ ምጅማሩ ካብ ደገፍቲ ብዝተደርበየ ርችት ብዳሕርዋይ ክፋል ስቴድዮም ባርዕ ብምግጣሙ ንፀወታ ዓንቂፎም። ደገፍቲ ካብቲ ናብ ቡርታ ሓዊ ዝዓረገ ንምህዳም ስራሕ ክካየድ እንከሎ ዘጋጠመ መቕሰልቲ እንተነይሩ ዝተፈልጠ የለን። እቲ ብደክላሲከር ተሰሚ ዝካየድ ካብ ዝኸበሩ ርክባት ኩዕሶ እግሪ ተሃገር ዝኾነ ግጥም እቲ ሓዊ ምስ ቀሃመ ተኻይድ እዮም። እታ ኣብ ማእከላይ ሰሙን ብቤኔፊካ ካብ ትፅቢት ወፃይ ካብ ሻምፒዮንስ ሊግ ኣብ ሜዳ ተሳዒራ ዝተገለፈት ኣያክስ ኣምስተርዳም ድማ ነቲ መሳጢ ግጥም 3-2 ተዓዊታትሉን 3 ነጥቢ ወሲዳ ወፅያን። ኣብዚ መወዳእታ ዓበይቲ ክለባት ኢጣልያ ጁቬንቱስን ኢንተር ሚላንን ነቲ ዋንነት ቸልሲ ዝኾነን ተለቂሑ ኣብ ክሪስታል ፓላሳ ምፅዋት ዝርከብን ኮነር ጋላገር ንምዕዳግ ዝሓለፈ ሰሙን ምስ ማንቸስተር ሲቲ ኣብ ዝደመቐሉ ግጥም ወከልተን ሰዲደን ንፀወትኡ ከም ዝተዓዘባ ተገሊጾም። ብዘይካ ኮነር ጋላገር እቲ ኣብ ግጥም ኣንጻር ሊቨርፑል ብሉፅ ብቕዓት ከንፅባርቕ ዘምሴየ ተጻዋታይ ኖቲንግሃም ፎረስት ጄድ ስፔንስ እውን በዘን ኢጣልያውያን ክለባት ተጠሚቱ ምህላው ተገሊጾም። ኤሲ ሚላንን ኢንተር ሚላንን እየን ንስፔንስ ንምዕዛብ ዝሓለፈ ረቡዕ ወከልተን ሰሪደን ኣንጻር ኪፒኣር ንዘካይድዎ ግጥም ተዓዚበናኦም። ወዲ 22 ዓመት ኣካፋሊ ክሪስታል ፓላስ ኮነር ጋላገር እዚ ዓመተ ውድድር ምስ ተወደአት ብቕጽበት ናብ ወላዲቱ ክለብ ቸልሲ ዝምለስ ኮይኑ ምስቲ ተጻወቲ ንኸይትዕድግ ተኣጊዳቶ ዘላ ፍታሕ ምስ ዘይግበረላ ኣይኮነን ክሸጦ ከተለቀሑን ኣይኮነትን። እቲ እንኮ ማራጽያ ኣብ መሳርዓ ከም ዝቕጽል ምግባር ይክኸውን። ክሪስታል ፓላስ ንጋላገር ብቕዋሚ ክትዕድጎ ድላይ ከም ዘለዋ ደጋጊማ ንቸልሲ ገሊጻትለያ። ቸልሲ ግን ነዚ ጠለባ ጸማም እዝኒ ካብ ምሃብ ሓሊፋ መልሲ ኣይቕረበትሎን። ኢንተር ሚላንን ጁቬንቱስን እውን ንጋላገር ንምዕዳግ ኣበጊሰንኦ ዘለዋ ባህጊ ምስቲ ቸልሲ ኣብ ዕዳጋ ተጻወቲ ኣጋጢምዋ ዘሎ ማዕቀብ ዝተኣሳሰር ምስ ምዃኑ ንክሰልጠን ዝተሓተተ ክእሎ ከም ዘለዎን ይእመን። ባርከ ዝኽበርኩም ተኸታተልቲ ድሃይ ቲቪ ንሕጂ ዝበልናዮ ትሕዝቶ ብዝንፍጽም ኣብ ቀጻሊ ይራኽበና። ኣብ ዘለኹም ሰላምን ጥዕናን